መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ንፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ሓላላት፣ ኣብ ድምፂ ራድዮ ኤረና ኢና ዘለና። ድውል ኣቢለ ዘረክሰካ ዘለኹ ፍረ ሰላም ሓወይ፣ ሃፒ ኒው የር ክብል ኢለ እየ ድውል ዘለኹ። ርሑስ ሓድሽ ዓመት፣ ሃፒ ኒው የር ዮና ሓወይ፣ ኩላትኩም ፍትዋት ኣሕዋት ሽኮሪናታት። ከመይ ተሰጋጊርካ? ጽቡቕ፣ ኩሉ ግዜ ጽቡቕ ምባል እዩ ጽቡቕ። እዎ፣ ክሲ ኸኣ መጺእካ ኣሎ ካብ መንግስቲ ፈረንሳ። እዎ። መትሓዚ ስኢናሉ ዝቆልዓ ዝተወሸብ ተበልናዮ ናብ ድላይ እናኸደ ኢሎምኒ። እዎ፣ እዎ፣ ሓቆም እዮም እዚኣ ስዋ። ከመይ ዳ እዚኣ? እዎ፣ ሓቆም እዮም እዚኣ። ኣይምልከተካ እንዲ ዳ ኮይኑ? ኖ፣ ኖ። ኣነስ ኣይፍለጥን እየ መንፈስ የለ እሞ። ፈሊጦምኒ። ሕጊ ጥሕዛ ኣለኻ ኢሎምኻ። እዋ፣ እዋ፣ እዋ። ደሓን እዩ፣ መገሻ እኮ ደሓን እዩ። ኣብ ከባቢኹም ኣይትዙሩ እዮም ኢሎምና፣ ፍልይቲ ውሸባ እያ እዚኣ። ፍረ ሰላም ሓወይ። ዮኒ። ንዓ ገምግመለይ፣ ከመይ ሓሊፉ ዝሓለፈ 2020 ብዓይኒ ፍረ ሰላም ሙሴ ከመይ ነይራ? ሃያ ሃያ። ሕጂ ነዛ 2021 ከኣ እንታይ ኢኻ ትጽበ? እንታይ ኢኻ ትምነ ዘለኻ? እንታይ እዩ ኩሉ ቲፎዞኻ ካባኻ ክጽበ? እወ፣ 2020 ሰብ ብዙሕ ኣማሪሩ እዩ። ብትኽክል ከኣ ጽብቕቲ ኣይነበረትን። ደሓን እያ፣ ሕጂ ኣይንሓምያን ኢና የላን ኢልና። እወ። ግን እንታይ ኣሎ ናተይ ርድኢት መሲልካ ዮና ሓወይ? ኦኬ። ኩሉ ግዜ እቲ ዓመታት ንገብሮ፣ ነቲ ወዲ ሰብ ንባዕሉ ንምቑጻር ክጥዕሞ ኢሉ እዩ ዝገብሮ። ዝግድቦ ነቲ ግዜ እምበር፣ ኩሉ ግዜ ካብ ሎሚ ናብ ጽባሕ ወላ ሓንቲ ገደብ የብልን፣ ተመላላእቲ ተወሳሰብቲ እየን። ስለዚ ኣብዚ ዝተወሰነ ግዜ፣ ኣብዛ 2020 ማለት እዩ፣ ብኣኣ ስለ ዝልካዕ፣ ልክዕ እዩ ናብ ሕማም፣ ብፍላይ ኣብዚ መወዳእታ ዘጋጠመ ከኣ ስቓይ፣ ኲናት፣ ኣብቲ ዞባና በቃ ዘይተደልየ ነገር ብዙሕ ደም ምፍሳስ ኣሕሊፋ እያ። ልክዕ እዩ። ይኹን ደኣ እምበር ከም መለክዒ ወይ ከም መገደቢ ግዜ ጥራይ ስለ ንጥቀመሉ ግን፣ ሕጂ ኣብ ዝህሉ ግዜ እውን ወላ ሓንቲ ዝተመሓየሸ ነገር የለን። እቲ ሕማም ካብኡ ናብኡ እንዳሰፍሐ፣ ወላ እቲ ወረ ኲናት እውን እንዳሻቐለ ከይድ ኣሎ። ስለዚ ብሓፈሻ 2020 ን2021 ተረክባ ኣላ ኢለ እየ ዝኣምን ኣነ። እንተኾነ ግን ኣይ ሆፕ ለውጢ ክመጽእ እዩ ኣብ ሓደ ውሁብ ግዜ ማለት እዩ። ተስፋ ንገብር ከኣ ኩላትና። እንታይ ከ ክንምሃር ንኽእል ካብ ዝሓለፈ? ካብ ዝሓለፈ ክንምሃሮ ንኽእል ጥንቃቐ መጀመርያ፣ ካልኣይ ከኣኒ እቶም መራሕትና ክምሃርዎ ዘለዎም ኣስፊሕካ ምርኣይ ነቲ ውጹዕ ህዝቢ። ኣብ ሴድያታቶም ኮፍ ኢሎም ንሶም የዋድእዎ ኣለዉ ንሰብ። ብሓፈሽኡ ከኣ እቲ ህዝቢ ክመሃሮ ዘለዎ ከኣ ነብስና ክንፈቱ ኣለና፣ ሕብረተሰብና ክንፈቱ ኣለና። እቲ ክግበር ዝግብኦ ጥንቃቐታት ኣብ ናይ ጥዕና መዳይ ድዩ ወላ ኣብ ካልእ እቲ ማሕበራዊ ህይወት ግቡእ ጥንቃቐ ክንገብር ኣለና ብል። እታ ኣድነቕትኻ ጽበዮኻ ኣለዉ ዝበልካኒ ከኣኒ፣ እወ። ክምልስ ኣሳ እውን ክልተ ሰሙን ትውሰድ ዋላ ወርሒ ትውሰድ። ነዚ ህሉው ኩነታት ናይ ሕጂ ዘሎ ኩነታት ናይ ለምቅነ፣ እወ። ትገልጽ ስራሕ ብግለይ ብመሳርሒ ሙዚቃ ናይ ያታ ሒዘ ክመጽእ እየ እብል ኣለኹ እሞ፣ ዋው። ከም ቀደምኩም ድልዋት ጽንሑኒ እያ መልሲ፣ ካልእ ዋላ ሓንቲ የለን። ንሎማዓንቲ እንደ ተጸበያ ነይረ፣ ክትጥዕመልናን ክትጽብቐልናን ግን ቁሩብ ግዜ ክንባ ኢና ተባሂልና። እወ፣ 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 ግድን። እወ፣ ኣነ እውን ሓሲበያ ነይረ ግን፣ እወ። ንእሽተይ ግዜ ብልዕ ኣቢልካ ተዓዚብካ ምግባር ከኣ ደሓር ዘዝመጸ ኩነታት እንታይ ኮይኖም መሲልካ ኣርቲስትና ስምዒታውያን ኮይኖም ዝመጸ ኩነታት በቃ ምውዳስ። ስለዚ ኣርቲስት መጀመርያ ክመዝን ኣለዎ ኢለ ስለ ዝሓሰብኩ ንእሽተይ ክመዝን፣ ምናልባት እዚ ኩነታት ሲ ኣንፈቱ ቅይር ይኸውን ጽባሕ ንግሆ እሞ ናይ ባዕሉ ክንገብረሉ ኢለ እየ ሓሲበ። እወ። ልዕሊ ኩሉ ግን ፍረ ሰላም ሓወይ፣ እወ። እቲ ጥዑም ድምፅኻ ሰሚዖም ኣለዉ ኩሎም ቲፎዞ ካብ ዘለዉ። ያ። ለንቅነ እንታይ ደኣ እዩ ፍረ ሰላም ድሃ ኣጥፊኡ ገለ እንድዮም ኢሎምኒ። ሕብእ ኣቢለ እያ ቀኒ ንሎሚ ክድውለልካ ምዃነይሲ ኣይነገርኩዎምን ነይረ ማለት እዩ። ሕጂ ግን ድምፅኻ ሰሚዖም ኣለዉ። ሓንቲ ሬጌ ኮይናቶም ዳ ቁሩብ ዝሓሒሎማ እምበር ሓንቲ ሬጌ ዝዓይነታ ሙዚቃ ዓለም ጊላ ዓመፅ ትብል እኮ ፍንው ኣቢለሎም ነይረ። ኣይ ኖው፣ ኣይ ኖው፣ ኣይ ኖው። ካልእ ሓርነት ኣሎ ብለልና እዮም ዝብሉ ዘለዉ ሕጂ። ኦኬ፣ እወ፣ እዛ ደርፊ እዚኣ በቃ ኣይንገድፈትን ኢሎማ። ካልእ ሓርነት ኣሎ ብለልና ዮኒ እዮም ዝብሉ ዘለዉ እሞ ንሳ ከብለሎም ልዕሊ ኩሉ ከዓ ምስኡ ተወሳኺ ከዓ ድምፅኻ ሰምዕዎ ኣለዉ። ሓቆም እንዲዮም ኣሎ። ተስፋ ጥራይ ተስፋ። ፍረሰላም ሓወይ ንዓኻ ዮኒ ንክብርቲ በዓልቲ ቤትካን ሽኮሪናታት ደቅኻን እዝኖም ሒዝካ ሰዓመለይ። ሃፒ ኒው የር ኢልኩም ሸኾርተቲ ንበለለይ። ኦኬ። ምናልባት ንኩሎም ሽኮሪናታት ቲፎዞኻ ገለ መልእኽቲ እንድሕር ኣለካ ሕጂ እታ ማይክሮፎን ናባኻ ገድፋ እየ። ያላ ትፈደል። ኦኬ ዮና ሓወይ፣ መጀመርያ ንዓኻ እውን ምስ ምጭዋት ስድራኻ ውጥጥ ኣቢልካ በዛ እዝኖም ከምዛ ናተይ ስዕም ኣብለለይ ኢኻ ስኻ እውን ብመጀመርያ። ኮይስ። ኩላትኩም ሽኮሪናታት ከዓኒ በለለይ። እቶም ምስ ቆልዓ ሰበይቲ ዘለኹም፣ እተን ምስ ሰብኣይ ሰበይቲ፣ ምስ ሰብኣይ ቆልዑ ዘለኽን፣ ኣእዛኖም ውጥጥ ኣቢልኩም ተሰዓዓሙ። እቶም በይንኹም ዘለኹም ከዓ ናይ ባዕልኹም እዝኒ ውጥጥ ኣቢልኩም እዛ ነብስኹም ኣብ መስትያት ወላ ሰዓሙለይ ኢኹም በለለይ ኢኻ። ሓደ ሓደ ግዜ ዋዛ ጽቡቕ እዩ፣ ሓደ ሓደ ግዜ ኢለ እየ። ብዝኾነ እቲ መልእኽቲ ናተይ ዮና ሓወይ በቃ ከም ኩሉ ግዜ እዩ። ተስፋ ዘይትመውት ብርሃን እያ ኩሉ ግዜ። ክንትስፎ ኣለና። ክሓልፍ እዩ ኩሉ ነገር ዝገጢሙ ዘሎ። እቶም ኣብ ርጉእ ኣብ ተዛማዲ ሰላም ዘለዉ እኳ ዋላ ሓንቲ እዚ ናትና ኩነታት ከስተብህልሉ ይክእሉን እዮም። በዚ ኮይኑ በቲ ዓለማት ተን ኣብቲ ናይ ዓለም ፖለቲክስ ዓይነን ዘንጎልሕጣ ኩለን ርእየንኦ ኣለዋ። We hope ሓደ ዝኾነ ነገር ክፍጠር ተስፋ ንገብር። ኩላትና ግን ኣብ ዘለናዮ በጃኹም ሓደራኹም ከምታ ኩሉ ግዜ ዝብላ ንጽቡቕ ነገር ዝመርሕ ዘረባ ይኹን ግብሪ ክንገብር ኣለና፣ ከነዘውትር ኣለና። ምኽንያቱ ካብ ናይ ሓደ ግለሰብ ሓሳብ፣ ዘረባ ወይ ተግባር እዩ ድምር ናይዚ ኩሉ ውፅኢት እዩ ናይ ዓለም፣ ዓለም ዝገብራ፣ ዓለም ዘብላ፣ ነቲ ኩነታት እውን ዝፈጥሮ ኩሉ ነገር። እቲ ናይ ሕማም ነገር ንባዕሉ ዋላ እቲ እሱ እኳ ናጤባ እንድዩ ደሓን፣ ምናልባት ብድሕሪኡ ዝመፅእ ጥንቃቐታት እዩ ክገትኦ ዝኽእል። እቲ ኩናት ወረ ኩናት፣ እቲ ዘይተደልየ ነገር ኣብ መንጎ ኣሕዋት ባእሲ፣ ምፍልላይ፣ ብሃይማኖት፣ ብዓሌት፣ ብገለመለ ግን ክንገትኦ ንኽእል ነገር እዩ። ስለዚ ኩላትና ልብና ሰናይ ንምልኣዮ ይብል ዮና ሓወይ፣ ዘረባ ከየንውሕ። መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ እምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ተፈታዊ ሓቢቢ፣ ሃፒ ኒው ይር። ኦ፣ ዮኒ ሓውና፣ ዓቢ ሰብ፣ ከመይ ከ፣ ደሓን ዶ? ኣታ፣ እዛ ዓቢ ሰብ ዘይትገድፋ ኢኻ። ወዲ ሚን ዓቢ ሰብ፣ ንእሽተይ እንዴ? ኖ፣ ኖ፣ ዓቢ ሰብ ማለት እኮኒ፣ በተሓሳስባ፣ ትገብሮ፣ ናይ ዓበይቲ ሰባት ስለ ዝሓስብ ኣተሓሳስባኻ ገለ እኳ እዩ እምበር፣ እንታይ፣ ኩልና ዓበይቲ እኳ ኢና፣ እንዳ፣ ኣነ ንስኻ እንታይ ዘለና፣ ኣኒስ ዳዊት ንጻድ ነርና ምሽ ብሓንሳብ? ንሰብ ዓቢ ሰብ ክትብሎ ከለኻ፣ ሰብ ብዓቢ፣ ዝኾነ ሰብ ዓቢ ሰብ እዩ እኮ። እወ። እንቋዕ ኣብጽሓካ። ሃፒ ኒው ይር ክብለካ እየ ድውል ዘለኹ። ሃፒ ኒው ይር ንኹልና፣ the same to you, brother። ንኹልና ዝዓበና ዝነኣስና፣ ኣብ ውሽጥን ኣብ ደገን ዘለና ብምሉእና ሙሉእ ህዝቢ ዓለም ሃፒ ኒው ይር። ኩሉ እዩ ሓይሙ ዘሎ። እወ። ሃፒ ኒው ይር ይኹነልና ንኹልና፣ ንኹሉ ህዝቢ ኤርትራ፣ ህዝቢ ዓለም። ምናልባት ነዞም ኩሎም ነጊረካ ዶ ራድዮ ከም ዘለኻ? ኦ፣ ኦኬ። ኦኬ፣ እዋ። ከይትኸሰኒ ጽባሕ ንግሆ ነው። ድውል ከለኻ እኮ ኣብ ድምፂ ሓፋሽ ኣለኹ ናልካ ትድውል በቃ ማለት እዩ። ኣይ ኖ፣ ኣይ ኖ፣ ኣይ ኖ። ሓላላት ዝሰምዕዎ ዘለኹም ካብቶም ኣለውና ኢልና ንሕበነሎም ሽኮሪና ሓውና ሄኖክ ወይ ከዓ ተፈታዊ ኢልና ንጽውዖ ገዲም ተጋዳላይ ናይ ፓልቶክ እዩ። ኣብኡ ዘጉደል ኩሉ ተሎ ባዕልኻ ትምልኣሉ ትኽእል ኢኻ። ዝተጣየሰ ዋላ ዘይተጣየሰ? ኖ። ተጣየሰ እያ። እዚ ብ10,000 እዩ ተጣየሰ ናይ 90። ኣለኻ እንዶ ገና ኣለኻ እያ። እ? ተጣየስና ኢና። ረኪብናዮም ንገሊኦም ኣላ ሂብናዮም ኢና። ኦኬ፣ ኦኬ። ሓንቲ ሽግር ኣላትኒ ጅብዐ። እምባ፣ ንፈትሖ ንኽእሎ እዩ ይሃበና። እወ፣ እዚኣ ኸ እስኻ ጥራሕ ኢኻ ክትፈትሓ ትኽእል። እምባ፣ ድሕር ንኽእሎ ኮይና ደኣ፣ ንዮኒ ኸዓ እሞ፣ እምባ፣ ጣንቃጣ። ቀንዲ እታ ምኽንያት መደወለየ ከማን ሓቂ ሓይሽ፣ እዚኣ ክፈልጥ ደልየ እየ ደዊለልካ። ኦኬ። ኦኬ፣ እዚኣ ኸ እንታይ መስለካ? ብጀርመን ሽነስ ኖየስያ፣ ብጥልያን ኣጉሪ ቦናኖ፣ ብትግርኛ ርሑስ ሓድሽ ዓመት፣ ብእንግሊሽ ሃፒ ኒው የር፣ ብቻይኒዝ እንታይ ይበሃል? እዚኣ ዓቕለይ ጸቢባትኒ፣ ኣይፈልጣን እየ። እዚኣ ክትረድኣና ኣለካ። እዚኣ ኖርማል ቀላል እያ። ኦኬ። ትኽእላ ተደሊኻ ከማን ቀላል መገዲ ምስ ነገርኩኻ ነይረ፣ ግን እዋ። ኮፒ ከይገብሩ ኣመታኒ። ኦኬ። ሃፒ ኒው የር ማለት እዋ። ሺ ሃን ሺ እዩ ዝበሃል። እስኪ ድገመለይ። ሁይ ሺ ሁይ ሃ ሃ እዩ ዝበሃል። ኦ፣ ካልእ ጥዒማ ሕጂ። ኣስተማቒርካያ ኮይና ድያ ዋላ? እንታይ እያ? ኣላ ጅብዐ። ሁይ ሺ ሃ ማለት ሃፒ ኒው የር ማለት እዩ። ኦኬ። ኦኬ፣ ኦኬ። እንጂ እዚ ከዓኒ ከመይ ጌርካ ምስ ከኣልካ ኔርካ መሲልካ፣ እወ። ብብዝሒ እንዳ ቻይና ከይድካ ቻይና ምግቢ ትበልዕ ኔርካ። እወ። በዓል ተመን፣ በዓል ገበል፣ በዓል ኣንጭዋ ገለ ትበልዕ ኔርካ ምስ ከኣልካ። ኦኬ። ሕጂ ኮፒ ክገብሩ ኣይበይ፣ ኣንጭዋ ክፍትንዋ እዮም ክበልዑ። ተበታባዕ ወይ ስማዓኒ። ስማዓኒ፣ ሕጂ ተፈታዊ ሓወይ፣ እዛ ዝሓለፈት ዓመት፣ ትማሊ ማለት እዩ። ናብ ተሳጊርና፣ ኦረዲ ሓድሽ ዓመት ኣቲና። ከመይ ኣሕሊፍካዮ እስከ ንገረኒ፣ ንስኻ ፐርሰናሊ ከም ሄኖክ፣ ከመይ ኣሕሊፍካዮ? ከምዚ በቃ ክራንክንሃውስ ኣተኹ ኮይኑ ይስማዓኒ። ኣብ ገዛ ከይትወፅእ ምስ ተባሃልና እዚ እወ። ሎክዳውን ዝመፀ። በቃ እንታይ ኣብ ገዛኻ ኮፍ ኢልካ፣ ኦኬ፣ ስራሕና፣ ስራሕ ዘለካ ከዓ ትወፅእ እንዲኻ፣ ስራሕ ክሰርሕ ኖርማል እዩ። ከም ሓቂ ዘረባ ከቢድ ነይሩ እየ ዝብል ኣነ። ከቢድ ነይሩ። ንዓይ ጥራሕ ኣይኮነስ ንኩሉ ሰብ ከቢድ ነይሩ ኮይኑ ይስማዓኒ። ሙሉእ ህዝቢ ኤርትራ፣ ሙሉእ ህዝቢ ዓለም ስኒ ዳርጋ ከቢድዎ ኮይኑ ይስማዓኒ። ብሕልፊ ከዓ ሞር ከዓ ዝኸብዶ ከዓ ኮይኑ ይስማዓኒ ኣብ ኣፍሪቃ ዘሎ ማለት ሲ ብዘይ ኣታውን ናይ ካብ ኢዱ ናብ ኣፉ ዝነብር ሰብ ብዙሕ እንዲ ዘሎ። ሲስተም ናይ ኣፍሪቃናስ ትፈልጦ ኢኻ። እወ። እዚ ሕማም እዚ ሎክዳውን ተደሚርዎስ ከቢድ ኮይኑ ይስማዓኒ። ንዓይ ግን ብጣዕሚ ከቢድ ነይሩ ኮይኑ ይስማዓኒ። ማለት ከቢድ ኮይኑ ክብሎ ከለኹ ስኒ እወ። ማለት ሲ ብምንታይ ክረዳእካ ሞኒ? ብትግርኛ። ሽሃዩ ሽሂ ሃይ ሽሃ ሃይ ቲ ሽዋይ ሃይዋ ሽሁ ሃይ ሃይ ዋይ ሽዋ እዩ ማለት እዩ። እንያው ጅበይ ብጣዕሚ ተሓጒሰ ደሃይካ ዝሰማዕኩ። ኣነ ከዓ ብወገነይ ጽቡቅ ክትህልወለይ፣ እዛ ዓመት እዚኣ ከዓ ዓመት ኩልና ክትከውን፣ ዓመት ሰላም፣ ራህዋ፣ ቅሳነት፣ ሓሳብ ልብኻ ከዓ ክሰምረልካ ልዕሊ ኩሉ ጅበይ። ኣሜን፣ ኣሜን፣ ኣሜን። በቃ ኩሉ ዝኽእል ኣምላኽ እንድዩ። እወ። ጾርኩም ንዓይ ሃቡኒ እንድዩ ዝብል። ናይ እዛ ዓለም ጾር ከዓኒ ንኣምላኽ ተዘይሂብናዮስ እወ። ናብ ሰባት ሂብናስ ርኢናዮ ኢና። መንፊት እዮም ገይሮም ዓለም። ሕራይ። ሕጂ ሲ ናብ እግዚኣብሔርና፣ ናብ ፈጣሪና፣ ናብ መሬትን ሰማይን ምድርን ዝፈጠረስ ናብኡ ጽግዕ ምባል ጽቡቕ እዩ። ወይ ጅብዐ ክትጽሊ ግዲ ጀሚርካ ካስተረኒ። እንታይ ደኣ፣ ዜርካ ዜርካ ናብ ገዛኻ እዩ ምሽ? እወ። ዜርካ ዜርካ ናብ ፈጣሪኻ እዩ፣ እንታይ ደኣ። ሕራይ፣ ጽቡቕ። ፋንታስቲክ። ሰላም በለለይ ንኹሎም። ሰሰናዩ ሰናይ ዘመን ግበረልና። ኣሜን፣ ኣሜን፣ ኣሜን። እዚ ጅብዐ። ብርሑቕ ሰላምታ ገዲፍና ብቕርበት ሰላምታ ንረኣኣየሉ፣ ብኢድና ሰላም ንበሃሃለሉ፣ ምዕጉርትን ምዕጉርትን ዝሰዓዓመሉ ዘመን ይግበረልና። 2021። ኣሜን፣ ኣሜን ሓቢቢ። ኣሜን ትበልካ ማርያም ኣስመሬቲ። መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ እምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን።